እዚ አገልግሎት ድምጽ ሰላምና እዩ። አገልግሎት ሬዲዮ ሰላምና ኩል ግዜ ምሽት ካብ 8 ፍርዓን ክሳብ ሰዓት 9 30 ሓደን ሓጺር ማዕበል ይፍኖ ለምውን ጥዑም ዜና ዝብል መደቢና ሒዝና ቀሪብና ዘለና ታእ እግዚአብሔር ዝገበራ ማዓልቲ ዚያ ባን ተሐጎስ ባህድማ ይበለና ከም ዝበለ ባሪያ እግዚአብሔር ናይሎም ማዓልቲ ሰባት ስለ ዝገበረና እግዚአብሔር ስሙ ይባረኽ። እምባር ኣብ ናይሎም ሓሙስ መደብና እቲ ብተኸታታሊ ነቕርበልኩም መጽናዕቲ መጽሓፍ ቅዱስ ብሓበራዊ ዘተኢና ሒዝና ቐሪብና ዘለና። ንሕጂ ኣብ ቀዳማይ ጢሞቴዎስ ምዕራፍ 5 ቁፅሪ 8 መሰረት ዝገበረ ንቤትካ ሕለ ዝብል ሓሳብ ኢና ክንዛቴ ወይታ ዝሓል ልቢ ነብስ ወከፍና ይሃበና እናበልኩ እዛ መዝሙር እጋብዘኩም። ሰላም ክብራት ሰማዕትና ከመይ ቀኒኹም? እቲ ወትሮ ሓሙስ ሒዝናልኩም ንቐርብ ናይ መጽናዕት መጽሓፍ ቅዱስ መደቢና ሎሞን ሒዝና ቐሪብና ዘለና። ናይ ሎሚ መጽናዕትና ኣብ ቀዳማይ ጢሞቴዎስ ምዕራፍ 5 ፍቕዲ 8 ንስድራ ቤትካ ሕለ ዝብል ኣርእስቲ ዘለዎ ቅድሚ ምጅማርና ጸዶት ጽሊልና ሞኒ ክንቅጽል ኢና። ሕራይ ንጸሌ ጐይታ ነመስግነካ ኣለና። ኣብ ላዕሊ ኣብ ታሕቲ ኣብ ትሕቲ ምድሪ ሙሉእ ምልክን ስልጣንን ዘለካ ኣምላኽ ንስኻ በይንኻ ኢኻሞ ክብሪ ንህበካ ኣለና። ሕጂ እውን ደጊምና ክንተኣኻኸብ ቃልካ ክንዛረብ እግዚኣብሔር ኣብ ኣፍና ድማ ቃላትካ ክተንብር ኣኪብካ እናለኻ ሞ ክብሪ ኩሉ ንዓኻ ይኹን ንብላ ኣለና። ጐይታ ምስተውዓልና ክኽፈት፣ መንፈሳዊ ዒንትና ክኽፈት፣ መንፈሳዊ እዛና ክኽፈት፣ ብመጠንቲ ዝተዛረብናዮ ክንሕይል፣ ብመጠንቲ ዘንበብናዮ ክንብርትዕ ስኻ ክትረድኣና ብስም የሱስ ክርስቶስ ንጸሊ ኣለና። ከምቲ ኣብ ቃልካ ምኽፋት ቃልካ የብርህ ንገርህታት ድማ እእምሮ ይህብ ተባሂሉ ተጻሒፉ ዘሎ ቃልካ በዚ ሰዓት እዚ ይከፈት። ብኢየሱስ ክርስቶስም ንኹሎም ዝሰምዑ ቃልካ ይከፈተሎም፣ ንዓና እውን ቃልካ ይከፈተልና። ብቓልካ ምውፃእ፣ ብቓልካ ምስጋር፣ ብቓልካ ምድያብ ይኹነልና። ጐይታናን መድሓኒናን ብኢየሱስ ክርስቶስም ኣሜን ኣሜን። ጐይታ ይባርክ። ጸዱ ራይምባር ናብታ ጥቕስስካ ክንሃልፍ ፌቡ ከተንብብልና ዶኒ ቀዳማይ ጢሞቴዎስ ምዕራፍ 5 ፍቕዲ 8 እሺ። ሓደ እኳ ነቶም ናቱ ምናዳግና ንስድራ ቤቱ ዘይሓልእ እንተሎ እምነት ዝኸሓደ ካብቲ ዘይኣምን እውን ዝገደደ እዩ።
አራይ ጎይታ ይባርክ ፈቡ እንታይ ዙል ዘሎ በቃላት ክስከሃራ ነግርና አንተ ጥቅሲአ እግዚአብሔር ይመስገን አብዚ ብዛዕባ ሐልዮት እንዲድዛረብ ዘሎ እንታይ ብላሎ ንቤተሰቡ ማለት ሰብአይ ተዳኾይኑ ንሰበይቱ ንደቁ ከምኡ ድማኒ ነቲ ቤተሰብ አዝማድ ዝኾኑ ንኩላቶም ክሓል የሎም ይግባ እዩ ዝብል ዘሎ እንተ ደኣኒ ዘይሓሊ ኮይኑ ግና እምነቱ ዝኸሓደ ማለት ካብቶም ዘይኣመንቲ እውን ዝገደደ እዩ ኮይኑ ኢሉ እዩ ዝገልፆ ዘሎ ማለት እዩ ኣራይ ጎይታ የባርክሃራ ፅቡቅ እስዩ እቲ ፅሑፍ ዝብለና ዘሎ እስከ ዕላማ ናይዚ ፅሑፍ ጳውሎስ ክፅሕፎ ከሎ ሲ እንታይ እዩ ዝብል ዘሎ ዕላምኡ ፌቡባ ክጅምር እሺ እግዚኣብሔር ይመስገን ኣብዚ እቲ ዕላማ ክንሪኦ ከለና መጀመርያ እዛ መልእኽቲ እዚኣስ ናይ መወዳእታ መልእኽቲ እዮም ዝብልዋ እዚኣ ቀዳመይትን ካልአይትን ጢሞቴዎስ ማለት እዩ ጳውሎስ ቅድሚ ሙማቱ ዝፅሓፈን እዮም ዝብልዋ ሕጂ ኣብዚ ንመን ይፅሕፈል ዘሎ ንጢሞቴዎስ ይፅሕፈል ዘሎ ሓደ ንእሽተይ ፓስተር ዝነበረ ናይ ሽዑ መራሕ ዝነበረ ማለት እዩ ንኩላቶም ክነግሮም ከሎ ብዙሕ ነገራት ኣብቲ ቤት ክርስትያን ክግበር ዘለዎ ክነግሮም ከሎ ሕጂ ግን እንታይ ይብሎ ኣሎ ኣብ ቤት ከም ዝጅምር ኣብ ቤትና ኣብ ገገዝኡ ሰብ እቲ ናቱ ባህሪ ዝፍርሃት ኣምላኽሲ ኣብ ቤቱ ከንፀባርቕዎ ኢሉ ኣብታ ቅድሚ እያ ዘላ ጥቕሲ 4 ንሳቶም ቅድም ንስድራ ቤቶም ፍርሃት እግዚኣብሄር ከርእዩ ንወለዶም እውን ውሬታ ክመልሱ ይመሃሩ ኢሉ ኣሎም ስለዚ እቶም ኣመንቲ ዝበሃሉ ፍርሃት እግዚኣብሄር እንተለዎም ቅድም ኣብ ቤቶም ክጅምር ከም ዘለዎ እዩ ዝዛረቦም ዘሎ እዚኣ ኮይና ትስማዕ እንታ ዕላማ ኣራይ ጎይታ ይባርክ ፌቡ እስኪ ሓራ ከንታይ ንወሰክላ ኣብዚ ዕላማ ናይዚ ፅሑፍ እዚ እግዚኣብሄር ይመስገን እንታይ ይመስለኒንዓይ ከዓ ኣብቲ ርእሲ ፌቡ ዝበለቶ ኣገዳስነት ወይ ድማ ሓላፍነት ሙሳ ድዩ ትቐንዲ ክምህሮ ዝደለየ ኮይኑ ይስምዓኒ እቲ ቀንዲ ኣብ ቤተሰብ ዘሎ ኣቦ ወይ ከዓ ኣደንድዮም እቶም ወለዲ እንድዮም ስለዚ ነታ ቤት ብመጀመርታ ደረጃ ሰብኣይ ርእሲ ቤት ከም ምዃኑ ንሰበይቱ ብመንፈሳዊ ብስጋዊ ብኣእምራዊ ብሕብረተሳዊ ብኩሉ ዝግባእ ክገብረላ ንቤቱ ዝጎደለ መንፈሳዊ ዕቤት ክምልእ ዝሓርፈፈ ርክብ ተደኣሎ ኮይኑ ድማ ክመዓራረግ መታን ክተግህ ከምኡ ከዓ ንደቆም ብኩሉ መዳይ ክሓሊ ኣርኣያ ክኸውን ከም ዝግብኦ ከብርህ ዝደለየ ይመስለኒ ብካልኣይ ደረጃ ከዓ ነቶም ቀረባ ኣዝማድ ወይ ቤተሰብ ድማኒ ዕቱብ ከምኡ ዝኣምሰለ ሓልዮት ክገብረሎም ከም ዝግባእ እምህር መሃር እዩ ዝብሎ ዘሎ ነዚ ከምዚ ከስምረሉ ከሎ ድማ ነቲ ሓላፍነት ተሰሚዕዎ ግዲ ናይ ቤተሰቡ ወይ ድማ ናይ ኣዝማዱ ዘይብሉ ኣማኒ ይሽሙ ግና ካባ ክርስትና ጥራዩ ተሰኪሙ ዝመላለስ ዘሎ እሞ ካብቶም ኣብ ዓለም ዘለዉ ዝገደደ እዩ ኢልዎ ስለዚ እዚ ሰብ እዚ እንታይ ኮይኑ ሎ ማለት እዩ ናይ እምነት መርከቡ ተሰቢራቶ ክሓዲ ኮይኑ ከም ዝቁፀር እዩ ዘብርሃሎም ዘሎ ይመስለኒ ምስኣ ኣብ ካልኣይ ጴጥሮስ 2 ተደ ኣንቢብናያ እንታይ ይብል ግና ኸ ነቢያት ሓሶት ድማ ኣብ ማእከል እቲ ህዝቢ ተንስኦም ነበሩ ከምኡ ኣብ ማእከልኩም መማራን ሓሶት ክትንስኡ እዮም ናብ ርእሶም ቅልጡፍ ጥፍኣት እናምፅዉ ድማ ክሳዕ እቲ እተሻየጦም ጎይታ እኳ ክኽሕድዎ እዮም ኢሉ ስለዚ ኣብቲ ናይ እምነት ዘስምር ዘሎ ይመስል ጳውሎስ ነዚ እምነቱ ዝኸሓደ ክብል ከሎ ቀንዲ ናብቲ መንፈሳዊ ሂወት ናይቲ ቤተሰቡን ናይቲ ኣዝማዱን ከተኩር ከም ዝግብኦ ክምህር ዝደለየ ይመስለኒ እንድሕር ዘይመሃረን እንድሕር ዘይሓለየን ግና ክሓዲ እዩ ኮይኑ ትሰብቲ ምክንያቱ ንርእሱ ኣብቲ ሂወት የለን ንካልኦት ኣብቲ ሂወት ክነብሩ ከዓ ክድግፎም ኣይከኣለን ዝብል ዘሎ መስለኒ ኣራይ ጎይታ ይባርክሃራ ምናልባሽ ዝውሰኽ ኣለና ድዩ ዝውሰኽ እንድሕር ዘይብልና ናብታ ካሊእታት ቅድሚ ምስጋርና ምናልባሽ ኣነ ቅሩብ ክውስኸላ ጳውሎስ ኣብዛ መዕራፍ 5 ልዕሊልና እንድሕር ዳልዩናዮ ሓላፍነት ናይ ቤተ ክርስትያን ነተን መበለታት እዚ ቤተ ክርስትያን ከመይ ክተሓልየለን ከም ዝግባእ እዩ ዝዛረቦ ፀኒሑ ማለት እዩ ዳሓር ግን ውርድ ኢሉ ብፍላይ ተናይ ሓቂ መበለት ኢሉ ደሎ እተን ውሉድ ዘይብለን ሰብኣያን ካ ዝሞተን ወይ ድማ ዘይተመርዓዋ ማለት እዩ እተን ውሉድ ዘለዎን ግን እቲ ሓላፍነት ቤተ ክርስትያን ዘይኮነስ እቶም ደቂ እቶም ስድራ ቤት እቶም ቀረባ ዝማድ ዝኾኑ እቶም ቤተሰብ ንሳቶም ክስከሙ ከም ዘለዎም ትፆርሲ ናብ ቤተ ክርስትያን ክኸውን ከም ዘይብሉ ንምዝኽኻር ኢሉ ዝፅሓፎ ይመስለኒ ማለት እዩ ሽዑ ነቶም ደቂ ኣብ ውፅቕጥ ኣቢሉ ተዛሪቡ ንስድራ ቤቱ ዘይሓሊ ኢሉ ከዓኒ ዳርጋ ኣማን እውን ከም ዘይኮነ ካብቲ ዘይኣምን እውን ዝገደደ ከም ዝኾነ ጠቒስዎሎ ማለት እዩ ስለዚ እቲ ዕላማ ናይዛ ፅሕፍቲ ሓደ ኣማን ዝበሃል ሰብ ስድራ ቤቱ ናይ ምዕላይ ሓላፍነት ከም ዘለዎ ምእንቲ ክምህር ንጢሞቴዎስ ከዘኻኽሮ ኢሉ እዩ ፅሒፎ ናብታ ትቕፅል ሕቶ ክንሰግር እንታይ ኢና ንምሃር ካብዛ ፅሕፍቲ እዚኣ ሃራይ ፀዳል በኣ ክንጅምር እግዚኣብሔር ኣምላኽ መስገን ኣብዚ ብዙሕ ነገር እንዲና ክንምሃርን ንኽእል ብፍላይ ኣብታ ናቱ ትብልሲ
እቲ እናቱ ይልዎ ዘሎ ንስድራ ቤቱ ቶም ስድራ ቤት ድማ ሓው ሓብቲ ከምዚ ሓራ ዝበለቶ ኣቦ ኣደ ኣብታ ፋሚሊ ዘሎ ክኸውን ይኽእል እዩ ንኻልእ እውን ኣዝማዱ ከዓ ኣዝማዱ እውን ሓትንኡ ኣኩኡ ሓወቦኡ ርሕቕ ዝበሉ ነገር እውን ክኸውን ይኽእል ብኻልእ ወገን ከዓ ብስጋ እውን ብመንፈሳ እውን ብምንታይ እዩ ዝሓሊ ዘይሓሊ ኢልዎ ምሽ ብምንታይ እዩ ክሓሊ ዘለዎ ድሕሪ ኢልና ከዓ ብክልተ ነገር ከዓ ክንሪኦ ንኽእል ኢና ማለት እዩ እቲ ሓደ ብመንፈሳዊ ክንሪኦ ንኽእል ኢና እቲ ሓደ ከዓ ብስጋዊ ክንሪኦ ንኽእል ኢና ብመንፈሳዊ ሓደ ሰብ እንድሕር ዳ ኣማኒ እየ ዝብል ኮይኑ ኣብ ቤቱ ከዓኒ እንድሕር ዘይኣመንቲ ስድራ ቤት ኣለሞ ኮይኖም ነዞም ስድራ ቤት እዚኣቶም ከይመስከረ ወይ ነዞም ስድራ ቤት እዚኣቶም ብሂወትን ብቓልን ወንጌል ከይነገረ ንኻልእ ነገር ኣለኹ እንተበለ እሱ እንታይ እዩ ሓሳዊኡ ወይ ከዓ ዘይከውን ነገር እዩ ዝገብር ዘሎ ማለት እዩ ስለዚ እቲ ሓልዮትሲ ኣብ ቤት ከዓ እዩ እንታይ ዝኸውን ዝጅምር እዩ ዝብል ዘሎ ሃዋርያ ጳውሎስ ምክንያቱ ዕቤት ክርስትና ሲ ኣብ ቤትካ እዩ ዝጅምር ነቶም ስድራኻ ነቶም ምሳኻ ዘለዉ ኢኻ መጀመርያ ከተፍቅሮምን ክትሓልየሎምን ዘለካ እቲ ዝናትካ ነገር እትብሎ ነገር እውን ከተካፍሎም ዘለካ ሓደሓደ ግዜ ብዝናይ መንፈሳዊ ነገር ብዙሕ ግዜ ሲ ብደገ ኣገልግሎት ይረአ እዩ ኣገልግሎትካ ብዙሕ ነገር ኣብ ቤትካ እንዳዓነዎ ከሎ ሲ ብደገ ዝጅምሩ ብዙሕ ትርኢ ኢኻ ሃዋርያ ጳውሎስ እውን ከምዚ ዓይነት ዝረኣዩ ኮይኑ ይስማዓኒ ክምለሱ ከዓ ስለ ዘለዎም እዩ ዝፅሕፈሎም ዘሎ ማለት እዩ ንኣብነት ኣብ ቤትካ እንድሕር ሓደ ሕሙም ኣለካ ኮይኑ ሲ ንዕኡ ከይፀለኻ ፈቐደ ሕሙማት ኣለው እንዳበልካ ክትፅሊ ድሕር ጀሚርካ ሲ ብቑዕሳ ኣይኮነንቲ ኣገልግሎትካ ዝኸውን ዘሎ ማለት እዩ ምክንያቱ ካብ ቤትካ ክትጅምር ከም ዘለካ እቲ ሓልዮ ሲ ካብ ቤትካ ክትጅምሮ ከም ዘለካ እቲ ገልግሎት ካብ ቤትካ ክትጅምሮ ከም ዘለካ ንርኢ ማለት እዩ ብመንፈሳውነት በቲ ስጋውነት እንድሕር ርኢናዮ እውን ልክዕ ከምኡ ማለት እዩ ኣብ ቤትካ ስኡን ከሎ ኣብ ስድራ ቤትካ ዝተሸገረ ሰብ ከሎ ዝጠመየ ከሎ ንኻልእ ሰብ ክዕንግልየ እንተበልካ እዚ ክኸውን ከምዘይክእል ክትገብሮ ትኽእል ኢኻ ግን ትኽክለኛ ዝኾነ ነገር ከምዘይኮነ እዩ ሃዋርያ ጳውሎስ ዝነግር ዘሎ ስለዚ እዚ ሰብ እዚ ኸ ኢልዎ ከምኡ ዝገብር ሰብ እንድሕር ኣሎ ኮይኑ ነቶም ስድራ ቤቱ ብፍላይ ወይ ከዓ ዝያዳ ነቶም ስድራ ቤቱ ዘይሓሊ ሰብ እንድሕር ኣሎ ኮይኑስ ኢሉ ካብቲ ዘይኣመነስ ዝገደደ እዩ ኢልዎ ምክንያቱ ዘይኣማኒ ሰብ እንድሕር ርኢናዮሲ ብስድራ ቤት እዩ ዝጅምር ብጣዕሚ ናይ ስድራ ቤት ፀርሲ ኣለዎ መጀመርያ ነቶም ምስኡ ዘለዉ ሰባት ሲ ብብዙሕ መንገዲ ስክድግፎም ከሎ ንርኢና ብብዙሕ መንገዲ ከውፅኦም ከሎ ትርኢ ኢኻ ብብዙሕ መንገዲ በቲሱ ዝርድኦ መንገዲስ መጀመርያ ንዕኦም እዩ ዝነብር ማለት እዩ ኣማኒ ኮይኑ ግን ከምዚ ዓይነት ሂወት እንድሕር ዘይብሉ ኮይኑ ሲ ካብቲ ዘይኣመነ እውን እንታይ ዝኾነ እዩ ዝገደደ እዩ ኢሉስ ኣስሚሩሉሎ ማለት እዩ ስለዚ ካብቲ ዘይኣማኒ ሰብ ዝገደደ መታን ከይንኸውን እንታይ ክንገብር ከም ዘለና እዩ ኣብዚ ዝምህረና ዘሎ ብስድራና ክንጅምር ከም ዘለና ሓልዮት ዝበሃል ሰ ኣብ ስድራኻ ከም ዝኾነ ኣገልግሎት ዝበሃል መጀመርያ ኣብ ቤትካ ከም ዝኾነ እዩ ከብርህ ደሊ ደሎ እዚ ሃዋርያ ናውን ከምኡ ክንከውን ጎይታ ይደግፈና ኣሜን ጎይታ ይባርክ ፀዱ ፌቡ ናባክዶ ክንቅፅል ፅዱ እኳ ኩሉ ዳርጋ ኢላቶ እያ ገለገለ ክውስኸሉ ድደሊ እተደኣ ሃሊ ከዓ መሰረት ናይ ሓንቲ ቤት ክርስትያን ስድራ ቤት እዩ ሕጂ ንሓንቲ ቤት ክርስትያን ከተቆማ ከለካ እቲ መንፈሳዊ ዝበሃል ነገራት ጥራሕ ኣይኮነን ትቐንዲ ኣገዳሲ እንታይ ደኣ እታ ስድራ ቤት ዘለዋ ክብረታት ክትሓስበሉ ዘለዋ ክትከዶ ዝግባእ ኣካይዳ ክትነብሮ ዘለዋ ስርዓት ኣለዋ ማለት እዩ እዛ ስድራ ቤት እዚኣ እግዚኣብሄር ንባዕሉ ኣብ ዘፍጥረት ኩሉ ክጅምሮ ከሎ ብስድራ ቤት ይጀሚሩ ስለዚ እግዚኣብሄር ኣብዚ ዓብዪ ዝኾነ ቦታ ይህቦ ንስድራ ቤት ከምኡ ከዓ ኣብዚ ናይ ኣመንቲ ክትሪኦ ከለካ ኣብዚ ናይ ቤት ክርስትያን ክትሪኦ ከለካ እቲ ኣብ ቤት ክርስትያን ዝግበር ጸሎት ቃል ኣምላኽ ድዩ ወላት ንወንጌል ኢልካ ወፈራ ምውፃእ ድዩ ኩሉ ፅቡቕ እዩ መሰረት እንድሕር ደየለ ግን ኩሉ ይፈርስ እዩ መሰረት ናይ ሓንቲ ቤት ክርስትያን ሓንቲ ስድራ ቤት እያ ስድራ ቤት ማለት ኣብታ ዝስኻ ዘለካ እያ ከምዚ ክብልኦ ፀንሐ ኣቦካ ዴኻ ምሳኻ ዝነብር ዘሎ ብገዛኻ ማለት እዩ ውላድካ ዲ ሰብኣይካ ዲ ሰበይትካ ቃል እግዚኣብሄር ብብዙሕ ተዛሪብሎ ንበዓል ቤትካ ዲ ንበዓልቲ ቤትካ ከመይ ኢልካ ትነብር መርዓው እንተኮይኑ ከመይ ይኸውን ኣትክልቲ ክዘርኡ ከለዉ እንታይ ይገብሩ ኣብ ስራሕ ይኹን ንደቆም ከመይ ገይሮም ክዕብይዎም ይኽእሉ ብዙሕ እዩ ዝዛረብ ሕጂ እዚኢታት እዚ መሰረታት እዚ እንተደይሃልዩ ዝኾነ ይኹን ነገር ሰሪሕካ ኩሉ ፈራሲ እዩ ቃል እግዚኣብሄር ሲ ኣብ መዝሙር ዳዊት እንታይ ይብለና እቲ መሰረታት እንድሕር ድኣ ተነቓኒቑስ እቲ ጻድቕስ እንታይ ክገብር እዩ ይብል ህንፃታት ኩሉ እንተዳርእናዮ ልክዕ ክንዲ እቲ መሰረት ናቱ ክንዲ እዩ ክቐውም ዝኽእል ሓይሊ ናይቲ መሰረት ነቲ ህንፃ ደው ክብል ይገብሮ ወይ ከዓ ከፍርሶ እውን ይኽእል ስለዚ እንድሕር ኣብ መሰረት ዘየለኻ ኮይንካ ኩሉ ነገርካ ክፈርስ ምዃኑ ክትፈልጥ ኣለካ ተሃንፆ ይፈርስ ተሃንፆ ይፈርስ ተሃንፆ ይፈርስ እዚ ስለ ድፈለጠ ዩ ጳውሎስ ከዓ ካብ ቃል እግዚኣብሄር ኣልዒሉ ድዛረቦ ዘሎ ንጢሞቴዎስ እንታይ ንገብር ኢና መብዛሕትኡ ግዜ ኣብቲ መንፈሳዊ ኣኼባታት ተድህብ መንፈሳዊ ዝመስል ነገራት መንፈሳዊ ክንብል ከለና ግን ንኹሉ ህይወትና ይደጠቓልሉ ብፍላይ ካብ ገዛና እዩ ጅምር ንምንታይ ተደኢልና እቲ ናይ ሓቂ ባህሪና ኣብ ገዛና እዩ ዝግለጽ
እቲ ዝበዝሕ ግዜና ኣብ ገዛና ምስ ስድራ ቤትና ኢና ንሕልፍ ዋላ ደገ ውዒልካ ምሸት ገዛኻ ምምላስ ኣይተርፈካኒ ስለዚ ነዚ እዩ ቀንዲ ከስምረሉ ዝደለየ ዝመስል ሕጂ እንታይ ተቐዳምነታት ናይ ህወትና ክንሰርዖ የድልየና ቀዳማይ ነገር እንታይ ሰብ ምስ ኣምላኽ ሕብረት ኣለዎ ድዩ ከም ሰብ ንስኻ ሕብረት ክህልወካ የድልየካ ካልኣይ ከዓ ነዚ ሂብካ ዘሎ ደጋፊ ወይ ከዓ ነዛ ሂብካ ዘሎ ደጋፊት ምስኣ ኮይንና ስራሕ እግዚኣብሄር ከመይ ኢልና ንሰርሕ ኣብ ቤትና ከመይ ኢልና ብስርዓት ንነብር ኢልካ ከዓኒ ትሰርዖ ብድሕሪኡ ደቅኻ መፅ ደቅኻ ከዓ ከመይ ጌርካ ብቓል ኣምላኽ ተዕብዮም ከመይ ጌርካ ብስርዓት ትምህሮም እዚ እውን ትርኢ ማለት እዩ ብድሕሪኡ እዩ ኣገልግሎታት ዘሎ እንድሕር ኣብዚ ሰለስተ እዩ ቀዳምነታት ናትካ ተደኣ ተዓዊት ካብተን ቀዳሞት ምስ እግዚኣብሄር ዘለካ ሕብረት ምስ ሰብኣይካ ወይ ምስ ሰበይትካ ወይ ከዓ ብድሕሪኡ ከዓ ምስ ደቅኻ ዘለካ ሕብረት እንድሕር ድኣኒ ኣዝዩ ፅኑዕ እሞ ከዓ ፅቡቕ ተደኣ ኮይኑ ናይ ግድን ኣብ ኣገልግሎትካ ፍረ ትርኢ ኣዝዩ ፅቡቕ ፍረን ኣምላኽ ባህ ዘብል ስምረት ዘለዎ ኣካይዳ ይህልወካ እግዚኣብሄር ኣምላኽ ስርዓት እዩ ስርዓት ዘይብሉ ኣይኮነን ንዕኡ እንታይ ኢልዎ ኣሎዋላ ንመንፈስ ቅዱስ ኣምላኽ ሕንፍሽፍሽ ኣይኮነን ኢልዎ ስርዓት ኣለዎ ብፍላይ ብፍላይ ኣብ ስድራ ቤት ፀቂጥና ክንከይድ ይግባኣና ምክንያቱ እንታይ ኢና ንገብር እቲ መንፈሳዊ ነገር ብኡ ጥራሕ ነስል ዘለና ይመስለና ብኡ ጥራሕ ንሕግዞም ዘለና ይመስለና ኣብ ቤትካ ክስራሕ ዘለዎ ብዙሕ ነገራት እዩ እኳ ድኣ ንወንጌል ከማን ኣዝዩ ብዙሕ ስፍራ እዩ ዘለካ በካይዳኻ በዘራርበኻ ብሓልዮትካ ንክርስቶስ መሲልካ ከተርእዮም ከለኻ ኣዝኻ ብዙሕ ክትፈሪ ትኽእል ሕ ቅድማ ኣብ ገዛኻ ትፈሪ ከምኡ ንጎረባብትኻ ኣዝማድካ ዓሌትካ እናበልካ ኣዝዩ ብዙሕ ፍረ ክትፈሪ ትኽእል ኢኻ ፍረ ጥራሕ ደይኮነ ከዓ ንክርስቶስ መሲልና ክንከይድ ንኽእል ዩ ናብዚ ነገር እዚ ስለዚ ቀዳምነታትና እቲ ናይ ስድራ ቤት ህወትና እዩ ወላ ዓለማውያን ይኹኑ ግድን ግዜ ክንህቦም ምስኦም ግዜ ክንሕልፍ ኣብቲ ግቡእ ነገራት ክንሰርሕ ኣብቲ ምስኦም ክንህልዎ ዘለና ክንህሉ ክንሓልየሎም እዚ ቃል እግዚኣብሄር እዩ እዚኣ ከስምረላ ይደሊ ኣምላኽ ይባርኽኩም ኣሜን ጎይታ ይባርክ ፌቡ ፅቡቅ ገሊፅክዮለኺ ሓራ እንታይ ትውስኽሉ እሺ ኣሕዋተይ ብዙሕ ኢለን እየን ኣምላኽ መስገና ኣነካኣብቲ ዝበልዎ ንእሽተይ ክውስኽ እቲ ዝዓበየ ሓልዮት ኣብዚ ብመንፈሳዊ ምሕላይ ይመስለኒ እቲ ምሕላይ ዝብሎ ዘሎ ወለዲ ኣቦ ኣደ ማለት እዩ በዓላቶም ኣርኣያ ብምዃን ነቲ ሓቂ መገዲ ሂወት ንቤተሰቦም ከርእዩ ይግብኦም ማለት እዩ ኣብኡ ክትከሉ ኣብቲ ቓሉ ኣብቲ ሂወት ኣብኡ ክትከሉ ድማኒ ክገብርዎም ኣለዎም ማለት እዩ እዚ እየ ተቐንዲ ተምሃርኮ ማለት እዩ ንቤተሰብና ዘይንሓልየሎም እንተደኣ ኮይንና ማለተይ ስኣነ ንድሕር ንቤተሰበይ ዘይሓልሎ ኮይነ ኣብቲ እምነት የለኹን ማለት እዩ ረዲኹም ንኣሕዋተይ ምክንያቱ ሲ እንድሕር ቤተሰብካ ምሳኻ ኣብ ቤት ኣምላኽ ወይ ከዓ መንግስቲ ኣምላኽ ዘይኣት ኮይኖም ሲ ዘይምውላድ ኳ ሓይሽ ዝሓለፈ ምስ ሓደ ሓዊ ንዘራረብ ነርና ሲ ብጣዕሚ ዝገርመና ሓደ ቓል ተዛሪቡ ብፁ ኣምላኽ ሳብ ሓደ ቦታ ይምህር ነይሩ ሲ ድሓደ ስከ ዘይወለድኩም ተስኡ ኢልዎም ንገለገለ ሰባት ኢሉኒ ብዙሓት ተሲኦም ካብቲ ጉባኤ ድሓር እንታይ ኢልዎ ኣቶም ኣሕዋተይ ንሕና ንሪኦን እግዚኣብሄር ንሪኦን ነንበይኒ እዩ እሞ ምናልባት እግዚኣብሄር ውሉድ ክህበኩም ዘይደለየ ሲ እዛ ኩነታት ርእዋ ኣሎ ዝዓለም ኣበይ ገጻት ከይድ ከም ዘላ ርኣ ኣሎ እሞ ምናልባት ውሉድ ተወሊዶም ሲ ንሲኦል ዝኸዱ ተደኣ ኮይኖም ሲ እንታይ ተረባሕኩም ስለዚ ሲ ዘይምውላድ ሕሸኩም እብል ኣነ ኢልዎም ምስለንስ ብጣዕሚ ተገሪመ ስለዚ ሲ ድሕሪ ውሉድካ ወይ ከዓ ቤተሰብካ እቶም ምሳኻ ዘለዉ ብዝኾነ ይኹን ነገር ኣብ ሓንሳ እትነብር ጎረባብ እትኻርዮም ድሕሪ መንግስቲ ሰማያት ሒዝካዮም ዘይተኣትኾንካ ስኒ የለኻ ንስኻ ማለት እዩ ኣብቲ ህወት ተማሂረ ማለት እዩ ጥቐንዲ ንዋና ንሰብ ኣዝዩ ዘድልዮ ዘገድሶ ክንሓሊ ድማ ግብኦና እንድዩ ኣቦ ወይ ኣደ ንደቆም ወይ ቀረባ ዘመዶም ኣድለይቲ ክማልእሎም ዝግብኦም ነገራት ኣለዉ ምስም ከዓ ከም ዘፅልሉሉ ቤት እዋናዊ መግቢ ውሕስነት እኹል ክዳውንቲ ዝኣመሰሉ የድልዮም ማለት እዩ ነቶም ንሓልየሎም ሰባት ካልእ ድማ ዝምድና ምስ ስድራ ቤት ኣዝማድን ጎረባብትን ሕብረተሰብን ከመይ ዓይነት ዝምድና ከም ዘሎ እዚ እውን ሓደ ካብቲ ሓልዮት እዩ ማለት እዩ ክዕረ ዝግብኦ ድማ ምትዕረያት ክገብር ከም ዝግብኦ እቲ ሓላይ ማለት እዩ ከምኡ ድማ ኣእምራዊ ምድላዋት ናይቶም ቤተሰብ ኣተሓሳስቦኦም ምዕባሊኦም ትምህርቶም ኩሉ ከመይ ከም ዘሎ እውን ክሓልየሎም ምግባእ ኣብቲ ራብዓይ ድማ መንፈሳዊ ዕቤት ናይታ ቤት ድማ ኣፀቢቑ ክሓሊ ስለዚ እቲ ርእሲ ናይታ ቤት ወይ ናይታ ስድራ ዝኾነ ሰብኣይ ከምኡ ከዓ ሰበይቲ እዚ ተማሊዶ ኣይተማልአን ኢሎም ክሪኡን ከረጋግፁን ግዴታ ኣለዎም ማለት እዩ እዚ እንድሕር ኣብታ ቤት ዘይረጋገፅ ኣሎ ኮይኑ ግን እንታይ ኣሎ ማለት እዩ ኣብቲ ርእሲ ዘሎ ጉድለት ኣሎ ማለት እዩ ስለዚ ርእስና ክንምርምር እንተ ደኣ ኣብ ርእሰይ ጉድለት ኣሎ ኮይኑ ኣነ በቃ ኣብቲ እምነት የለኹን ማለት እዩ ምክንያቱ ስነዞም ቤተሰብ እዚኦም ወይከዓ ነዞም ስድራ እዚኦም ከምቲ ዝግባእ እንድሕር ዘይሓለኩሎም ኣብኡ ጎዲለ ኣለኹ እሞ ርእሰይ ክርኢ ከም ዝግባእ እኒአ ተማሂረ በዝረፍድ ሲ
ኣራ ኣምላኽ መስገን ጎይታ ይባርክ ካሃራ ፅቡቕ ገሊጹ ኣሎ ብዙሕ ዝውስኸሉ የብለይን ምናልባሽ ገለ እንተ ደኣ ኣሎ ኮይኑ ብዙሕ ግዜ ነዚ ነገር እዚ እንደ ኣነ ብናተ ኣነ ጥራይ ከይከውን ከም ሓጢኣት ንቆፅሮ ዶ ንኸውን ከም ሓጢኣት ሳ ኣይንቆፅሮን ኮይኑ ይስማኣኒ ማለት እዩ ግን ክሪኦ ከለኹ ኣብዚ ከም ሓጢኣት ጥራይ ደይኮነስ ከም ዝኸፍአ ሓጢኣት ከማን ካብ ምእማን ዘይምእማን ከማን ንሕሸካ ኣብ ከምዚ ዓይነት ሂወት እንደርዳ ኣለካ ኮይንካ ዘይምእማን ይሃይሽ ካብቶም ዘይኣምኑንስ ዝገደድካ ኮይንካ ኣለኻ ከምዚ ዓይነት ሂወት እንድሕር ኣለካ እዩ ዝብለና ዘሎ ንስድራ ቤቱ ክብል ከሎ እንታይ መወሰብ ኩላ ማት ምናዳ ግና ንስድራ ቤት ነቶም ናቱ ምናዳ ግና ንስድራ ቤቱ ካኢሎ ነቶም ቀረባ ስድራ ቤትካ ነቶም ቀረባ ምሳኻ ዝነብሩ ገለ ጥራይ ደይኮነስ ኪንዩ ክኸይድ ማት ብስጋ ኣዝማድካ ዘበሉ ብምልኦም ካብ ወፃኢ እውን ኣዝማድካ ንዘይኮኑ እውን ክኸይድ ዝኽእል ነገር ማለት እዩ ምናዳ ምናዳ ግን ሓላፍነት ኣለካ ግዴታ ኣለካ ነቶም ናትካ ዝኾኑ ነቶም ስድራ ቤትካ ዝኾኑ ኪንዮ ኣዴኻ ኣቦኻ ኣባሓጎኻ ኪንዮም ክትከይድ ይግባኣካ ማለት እዩ እንተይ ምናልባሽ ተባሂለ ያ ሓደሓደ ሰባት ለጋሳት ፅቡቕ ብምግባር ገለ ኣብ ደገ ዝፍለጡ ብዙሓት ሰባት ኣለዉ ግን እዞም ሰባት እዚኣቶም ምናልባሽ በቲ ናይ ሰብኣዊ ኣረኣያ ትሪኦም ከለካ በቃ ክቡራት ከምዚ ኣብ ፅቡቕ መገዲ ዘለዎም ንኣምላኽ ዘኽብር ሂወት ዘለዎም ገለገለ ክመስል ይኽእል እዩ እዞም ሰባት እዚኣቶም ግን ኣብ ቤቶም ከምኡ ዓይነት ሂወት እንድሕር ዳኣ ዘይብሎም ኮይኑ ዚ እምነቶም ስካንቱያ ኣብ ገላትያ 5-6 እንታይ ኢልዎ ዚ እታ ብፍቕሪ እትገብር እምነት ይብለና ስለዚ እምነትና ብፍቕሪ ፍቕርና ድማ ብግብሪ ክትግለፅ ይግባእ ማለት እዩ ምናዳ ምናዳ ድማ ኣብቶም ስድራ ቤትና ጎይታ ይባርኩም ናብታ ሳልሰይ ትሕቶ ክንሰግር እንታይ ኢና ክንገብር ዘሎና ናብ ሂወትና ክንመልሶ ሞን በር እዚ ካብ ኮነ እዚ ካብ ተምሃርና እንታይ ኢና ክንገብር ዘሎና ሃራ በኣ ክንጅምር ኣምላኽ መስገን ምሕላይ ዝብል ቃል ብጣዕሚ ዝገርመኒ ኣብ ባህልናሲ ብዙሕ ሓሳባት ዝሓዘ እዩ ንሱ ድማኒ ቁጠባዊ ተሸጊሩ ገንዘብ ክዳውንቲ መግቢ ቤት ብምሃብ ክትድግፎ ከለኻ ተሓልየሉ ኣለኻ ማለት እዩ ካልእ ድማ ብመንፈሳዊ ደኺሙ ወዲቑ ክትሪኦ ከለኻ ንሓደ ሰብ እሞኒ ደጊፍካ ደጋጊፍካ ከተተንስኦ ከለኻ ክተልዕሎ ከለኻ መሊስ ካብቲ እምነት ክተኽሎ ከለኻ እዚ እውን ምሕላይ ይብሎ ካልእ ድማኒ ሓሚሙ ሰብ ተደኒሱ ሰብ ክተልዕሎ ከለኻ ፍቕርኻ ክትገልፀሉ ከለኻ ፍቕርካ ክተንፀባርቀሉ ከለኻ እዚ እውን ከም ሓልዮትን ድንጋፀን ይርአ እዚ ኣብ ሕብረተሰብና ንሪኦ ማለት እዩ ስለዚ እዚ ሓሳባት እዚ ኣብቲ ቤትና ከነሪዮ ከም ዝግባኣና ኣብቲ ውሽጢ ገዛና ድማ ከነሪዮ ከም ዝግባኣና ክዛረብ ደልየ ማለት እዩ ብፍላይ ድማ ንስድራ ቤትካ ምሕላይ ኣዝዩ ኣገዳሲ እዩ ምክንያቱ ከዓ ቃል እግዚኣብሄር ብንፁር ብዛዕቡ ይዛረብ ስለ ዘሎ ስድራ ቤትካ ኣካልካ እዩ ኣካልካ ስለ ዝኾነ ምሳሊ ሕጂ እዚኣ ዝናእሰት ኣፃብዕተይ እንተ ትቕንዞ ኣላ ኸይና ሙሉእ ኣካላተይ ዝቕንዞ ዘሎ ወይ ድማ ንድሕ ደኣኒ ሓደ ነገር ንእሽተይ ነገር ዘሐጉሰን ንረኺበ ድማ ሙሉእ ኣካላተይ ዝሕጎስ ማለት እዩ ልክዕ ከምኡ ድማ እታ ስድራ ቤት ብከምዚ ተጣሚራ ክንተሓላለን ክንጋዛዘአን ይግባእ ከምቲ ንዓኻ ክግበረልካ ትደልዮ ከምኡ ከዓ ንሓውካ ከምኡ ክትገብረሉ ይግባኣካ ምክንያቱ ከዓ ጎይታ ሓና የሱስ ክርስቶስ ክዛረብ ከሎ እንታይ ኣሎ ልዕሊ ኩሉ ንእግዚኣብሄር ኣምላኽካ ፍቅር ድሓድ ድማ ንብፃይካ መን ይብፃየ ተባሂሉ ምስተሓተተ ትምስኡ ዘሎ ይብፃ እዩ ትብቀረባት ዝሪኦ ዘሎ ይብፃ እዩ ስለዚ እቲ ውልድና ደቀና ኣሕዋትና ስለዝኾኑ ብፆትና እዞም ሰባት እዚኣቶም ድማ እቲዝግብኦም ክንገብረሎም ከም ዝግባኣና እዚ ከመሓላልፍ ዝደሊ ከምቲ ዓንቲ ወይ ካሕሳይ ዝበሎ ብጣዕሚ ልበይ ተንኪፋትኒ ንሕናስ ከም ሓጢኣት መሲሉ ኣይረኣየናን እዩ ነገር ዝብ ቅድሚ እግዚኣብሄር ግን ኩሉ ቁፅርን ፅብፅብን እዩ እሞ ኣይና እዩ እቲ ሓጢኣት ኣይና እዩ ንኣምላኽ ዘይሐጉሶ ኣይና እዩ ንኣምላኽ ዘይኽብሮ ኢልና ኩሉ ግዜ ዝምርምር ሂወት ክህልወና ይግባእ ሃራይ ጎይታ ይባርኪ ሃራ ፀዳልና ባህዶ ክንሰግር እግዚኣብሄር ኣምላኽ መስገን ኣብቲ ናይ ሓረ ሃብተይ ንእሽተይ ከብልሲ እንታይ ከነመሓላልፍ ወይ እንታይ ክንብል ንዝብል ነገር ሲ ብፍላይ ኣብ ደቅና ኣገልገልቲ ኮይና ኣመንቲ ኮይና ሲ ደቅና ኣበየለዉ ብዙሕ ግዜ ክንሓስብ ሲ ይግባኣና እዩ ሓደ ግዜ ሓንቲ ምስክርነስ ሓደ ኣገልጋልስ እንታይ ክብል ሰሚዐ ዮ ሓምሳ ደቂ ኣመንቲ ሲ ናብ ሙስሊም ከይዶም ኢሉ ምክንያቱ ፍቕሪ ኣብኡ እዩ ዘሎ ምትሕልላይ ሲ ኣብኡ እዩ ዘሎ ኢሎም ሲ ናብኡ ከይዶም ብጣዕሚ ድማ ልበይ ሓዚኑ ኢሉ ክዛረብ ሰሚዐ ዮ ማለት እዩ ስለዚ ንድሕር ንደቅና ንሕና ፍቕሪ እንድሕር ዘየርኢናዮም እቲ ሓቀኛ ዝኾነ ባሕርኢ ክርስቶስ እንድሕር ዘየርኢናዮም ኣብቲ ዝመስል ክርስቶሳዊ ዘይኮነ ነገር ዝመስሎም ንዓኣቶም ግን ክኸዱውን ይኽእል እዮም ማለት እዩ ክንከስሮም እውን ንኽእል ኢና ማለት እዩ ስለዚ እንታይ ክንገብር ክላቦ ይደሊ ማለት እዩ ኣብ ስድራ ቤትና ብፍላይ ድማ ኣብዚ ዘመን እዚ ሲ ኣብቶም ተቐበልቲ ሕድሪ ኣብቶም ህፃናትና ኣብቶም መንእሰያትና ሲ ከነቕልብ ከም ዘለና ንዕኦም ክንግደሰሎም ከም ዘለና ብመንፈሳዊ ይኹን ብስጋዊ ይኹን ሲ ክንሃንፆም ከም ዘለና ካብቲ መሰረት ጎይታናን መድሓኒናን የሱስ ክርስቶስ እዩ ቲ መሰረት ካብኡ ሲ
ከይናቀነቁ ክንገብሮም ከም ዘለና ከምቲ ሓፍተይ ዝበለቶ ሲ እንድሕር ናብ ሲኦል ከይዶም ውሉድና ሲ እንታይ እሞ መክሰብና ዳ ወላ ሓንቲ ነገር መክሰብ የብልናን ማለት እዩ። በይንና ኣብ መንግስቲ ኣምላኽ ክንኣቱ እዚ ፅቡቅ ኣይኮነን ማለት እዩ። ስለዚ ነዚ ወለዶ እዚ ብጣዕሚ ዘሰክፈኒ ነገር እንተሎ ኮይኑ እዚ ብሕጂ ዘለዎ ወለዶ ድሕር ዳኣ ከምዚ ዘለዎ ቀፂሉ ሲ ክንከስሮ ንኽእል ኢና። ምክንያቱ ብዙሕ ነገር ዝደሊ ወለዶ እዩ ዝወለዶ እዚ ናይ ገዛእ ርእሱ ድልየታት ዘለዎ ፅቡቅ ነገራት ዝደሊ በዚ ነገር እዚ ኣዝና ክንጥንቀቕ ከም ዘለና ነብሲ ወከፍና ድማ ኣብ ቤትና ክንምህሮም ከም ዘለና ኣብ ቤትና ከነሰልጥኖም ከም ዘለና ብዙሕ ግዜ ስ መሰረት ከነትሕዞም ንኽእል ሲ ኣብታ ቤት ዘለና ስድራ ቤት ኢና ኣቦን ኣደን እንድሕር ዳኣ ንውሉዶም ፅቡቅ ገይሮም መሰረታት ሒዞሞም ሲ ኣብ ዝኸዱ ከይዶም እንታይ ክኾኑ ይክእሉን እዮም ክወድቂ ይክእሉን እዮም። ቃል ኣምላኽ እውን ከምኡ ኢሉ ተዛሪብሎ ንቆልዓ እታ ዝኸደላ መንገዲ ኣርእዮ ሞ ምስ ኣረገ ካብኣ ኣይከልግስን ኢሉ። ስለዚ ኣብ ደቅና ኣዚና ክንፅዕር ይግባኣና። ኣሜን። ጎይታ ይባርክ። ይፀዱ ፌቡ ኣነ ንእሽተይ ክምላ ኣላ ንክርስቶስ ምምሳል ናብቲ ጀማርን ደምዳምን እምነትና ዝኾነ ክርስቶስ ጠምቱ ብለና ክርስቶስ ከመይ ነይሩ ተዳ ኢልናስ ዝፋን ኣቦኡ ገዲፉ እዩ ምሳና ምስ ሓጣኣን መፂ ክነብር ኣዝዩ ከዓ ድንግፀሎም ነይሩ ኣዝዩ ሕግዞም ነይሩ ንወለዲ እውን ክዓቢ ከሎ ብኩሉ እዘዞም ከም ዝነበረ ቃል ኣምላኽ ይነግረና። ስለዚ ኣብ ማእከል ስድራና ይኹን እንተ ንወለድና ንሕዋትና ድ እንተ ንደቅና ድ እንተ ነዝማድና ድ ንክርስቶስ ክነርዮም እንተ ደኣ ኮይና ኣብ ማእከሎም ክንነብር የድልየና እንዲ ከዓኒ ኣዝና ክንድንግፀሎም ድንጋፅናስ ክንከፍተሎም ይግባኣና። ኣራይ ጎይታ ይባርክን። ኣነ እውን ብዙሕ ዝውስኸሉ የብለይን ሓንቲ ጥቕሲ ኢለ ክወድእ ኣብ ዕብራውያን 13 16 እያ ኣምላኽ ነዚ ከምዚ ዝበለ መስዋዕቲ ይሰምሮ እዩ እሞ ሰናይ ምግባርን ምምቓልን ኣይትረሱ ኢሉ። ሰናይ ምግባርን ምምቓልን ሲ ኣምላኽ ዝሰምረሉ መስዋዕት እዩ። ስለዚ ኣምላኽ ዝሰምረሉ ሂወት ንኣምላኽ ዝኽብር ሂወት ምእንቲ ክህልወና ሲ ሰናይ ምግባርን ምምቓልን ምግባር ኣይንብኮር። ጎይታ ይባርኩም። ክቡራት ሰማዕትና ነዚ ናይ ሎሚ ዝተምሃርናዮ ንስድራ ቤትና ክንሃሊ ከም ዘለና ዝምልከት ትምህርቲ ምስ ያርክትኹም ምስ መሓዝትኩም ምስ ስድራ ቤትኩም ክትካፈልዎ ከተመሓላልፎ ሓደራ እናበልና ናይ ሎሚ መልእኽትና ኣብዚ ክንውድእ ኢና። ጎይታ ይባርኩም። ኣብ ዝመፅእ ሰሙን ክሳብ ንረኸብ ሰላም ቅነ ሰማዕትና ኣገልግሎት ድምፂ ሰላም ናኢኹም ክትከታተሉ ጸኒሕኩም ብኢንተርነት ንእትከታተሉ ኣብ መርበብ ሓበሬታ www ሰላምና .org ትረኽቡና ከምኡ ውን ብፌስቡክን ብዩቱብን ኣብ ቮይስ ኦፍ ሰላምና ትረኽቡና ሕቶ ርእይቶ ወይ ከዓ ከተበርክትዎ እትደልዩ ሓበሬታ ምስ ዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና። ጽባሕ እቲ ካብዝን ካብትን ዝብል መደብ ክትከታተሉ ብኽብሪ ንዕድመኩም።
ምስኻ